This batch is for commercial use. Each roll is individually wrapped in paper. The toilet paper destined for residential use gets wrapped in transparent plastic. 4 to 30 rolls per package. Essential stuff. Now all you've got to do is make sure you don't get caught short. سلام كما يتوعلو كبرات تخطاتلتي فانو اير تي في نلومي حاموس 10 تقنبوت قطري استدالو زيناو مستنادو حيزنا لكم قريبنا لنا نمكتالكم بخبر زعدم شام تولده بغنتاتو كفلم معرين ورصوطن تتقامنت مريت منግስት بعتب زعيلو مخانو ሚኒስተር ተስፋይ ገብረስላሴ ገሊጾም ኤርትራ በኋላ ወጣባው ልማት ሀገራት አፍሪካን ጃፓንን ተሳትፋ አብኑ ዘባና አፋስ ሳጋን ባርኖስ ቀውዒ አብስተራኤሉ ዕፍንን ስጉምቲ ተወሲዱ ፕሬዝዳንት ሩሲያ በጉዳይ ኢራን ዘተኮረ ዝርብ ምስ ቀዳማይ ሚኒስተር እስራኤል አካይዱ ኢራን አብልዕ መደበራት መትከዓት ሮኬት ከም ዘካየደት እስራኤል ከሲሳ ጃፓንን ቻይናን ጸጥታው ሐብሬታ ዝለዋወጣሉ መስመር መራኸቢታት ክምስርታት ተሳሚያ معرين ورصوصن تتقامنت مريت منግስቲ بعتب زعيلو مخانو ሚኒስተር مريت ማይና ካብን አቶ ተስፋይ ገብረስላሴ ገሊጹም አርሲማ ስመሮም ዘዳለውቶ ዜናው ጸብጻብ ይስዕብ ولدوتات معري ورصوصن بمعرض زربحن تتقامنت امريت نخهلهم منግስቲ ኤርትራ ቀዳምነት ሂቡዝ ዓየሉ ምኻኑ ሚኒስተር መሬት ማይን አከባብን አቶ ተስፋይ ገብረስላሴ ገሊጹ ሚኒስተር ተስፋይ ምስ ኤሪቲቪ አብዘካይዶ ቃል ምሕተት ሕብረተሰብ ኤርትራ አቀዲሙ ነቲ ማሕበረ ቁጠባዊ አቃውሞ ዘንጸባረቀን ንዑ ዘገልግልን ስርዓተ ትሕዞ መሬት ከም ዝነበረ ምስ ምምጻእ መግዛእታዊ ስርዓታት ዝነበረ አተሓሕዛ መሬቱን ንቅድሚት ዘየሰጉም ጥራይ ዘይኮነ ጠንቂ ዘይ ምዕሪ ትሕዞ መሬት ከም ዝነበረ ከም ውጽኢቱ ድማ ኣብ መንጎ ዓድታት ምስሓብ ይፈጥር ምንባር ብምሕባር ንዝፍታሕ ንምምጻእን ኣብ ማዕርነትን ፍትሕን ዝተመርኮሰ ስርዓተ ትሕዞ መሬት ንኽህሉን ባእጎ ከም ተሰርሓሉን ኣብ ቀዳሞት ዓመታት ኣዋጅ ቁጽሪ 58 ንዝባር 1994 ከም ዝወፀን ኣብርዮም بمسرت التأواج أبز وصل حقاوي ملكتا قصر 31 نزبار 1997 زرزرات طاقم مريت كم يخون كم زلون نتصور ممرحتات كم زوات استقاسة مينيستر تسفاي بفلاي أبقوا مع عادتات قبون زمالة مريت مستوهبة كسابه وزلو كم زل معلون كم زفرولن زخلات حزا كسب غصن متأسسا ومدب كم زلو بمحبار أبت تجابرا ممرحتات محدرا مريت كقاتمون زسان حتى جمات أبقى 4 عمتات مقرم تخم تجبر لهم أنا تيرهم ديتولم عزيز تسرح عند حركون كاسكت حزير بالكان دبل إني قلنا إحنا كال ناي سوسيال سيفتي نت ويكا مدحن ني شماغلتات وي عدو علن زخونو خال أقابات سلازي لا نجوز رسوزي تي مش مقل كاون نتمريت كنت قاملو زخيل كونتات مفتاح كم حدا مدحن ناي كستاكو سد سلاز قبا زي بأريمون يسرح لهم قدوم لهم مالتي تعلاماتات انت اموداتو زيغاتات زياده افريتو خونو نتستوهبن بغبو كتقوملو خولو انتي نلمعات خاني زدلي مچو هاهو نمفتار كخيل مالتي مخناتو حتى ناي وفري مس مريز تاساسر او صدم كم زيهلو بمغوار كاترايك فتحقل نزي سان مردا على حدا صدمات تفطيريو مالتي استوهبو بمريت وجب أبكن دمتقام أمشاتون أملواتون زوالون نيرام نويح يزمو حانت زغون سرح كيشرح له زلو زيكا ببجزء من قصارنا تجبره الرمكم زلوون يفلت مالتي. مينستر تسفاي بتوسخي أواج مريت كابزوت ندحر بدرجة هجر العلمية 20 شحقات عطات نتقسا منبر أبايتن تكالاتن كم التعدلة أبزوان زدما مسفح كتماتن كالنا لمعت مرباتن أبسلست زباطات حافشاوي مكففال مالت كلاسيفيكيشن ناي مريت بعينت كم التجبره نزم الكتم أكلات بموهادون زرزر وطن معلا مريت المقبر مدب كم التتحزة كليتهم.
ንኣገዳስነት መሬት ንወፍሪ ዝተቐሰ ሚኒስተር ተስፋይ ኣስዒቡ ብዝምልከቶም ኣካላት ቁጠባውን ማሕበራውን ረብሕኡ ዝተመስከረሉን ዝጸደቐን ፕሮጀክት ኣብ ዝጥዕምን ዘድምዕን ከባቢ መሬት ንምርካብ ዝዕንቅጽ ነገር ከም ዘየለ ኣረጋጊጹ መሬት ብዝግባእ ማሕበራውን ቁጠባውን መዓላ ንኽውዕል ከምኡውን መሰል ዜጋታት ፍትሕን ማዕርነትን ከም ዘለዎን ንኽረጋገጽ ምእንቲ መሬት ዋንነት መንግስቲ ከም ዝኾነ ብምንጻር መሰል ዋንነት ዜጋታት ኣብቲ ኣብ ልዕሊ መሬት ሰሪሖም ዘፍረይዎን ዝሃንጽዎን ከም ዝኾነ ጠቒሱ መሬት ከም ዘይሽየጥን ከም ዘይልወጥን ኣብ ግቡእ መዓላ ምስ ዘይውዕል ድማ መሰል ናይ ምንፋግ ተኽእሎ ከም ዘሎ ኣፍሊጡ ስለምንታይ እዩ መሬት ናይ መንግስቲ ከም ዝኸውን ተገይሩ እንታይ ብልጫ ኣለዎ እዩ ዝብል ሕቶ ምናልባት ርዲ ማለት ነቲ መደባት ናይ ልምዓት ምቹእ ኩነታት ንምፍጣር ዝኽእል እንታይ ዝብልዎ ንምፍጣሪ ተባሂሉ ማለት ዝግበር ወፍርታት ኣብ መሬት ስለ ዝኾነ መሬት ሓቲትካ ሰኣን ምርካብ ከዓ ወፍሪ ከይዕጠል ወይ ከዓ ንዕድል ንወፍሪ ከይክላእ መንግስቲ ኣርባሕ እዩ ፋይዳ ኣለዎ እዚ ከም ዝኣመሰለ ወፍሪ ኢሉ እንተደኣ ኣሚኑሉ መሬት ንኸውህቦ ዝኽእል ስልጣን ክህልዎ ኣለዎ ማለት እዩ ስለዚ እዚኣ ናይ መንግስቲ ስልጣን ካብዚ ትነቅል እያ ከተማታት ሰፍሓ ኣብ ዓድታት ካብ ዝነበረ መሬት እናወሰድካ ኢኻ ትወስድ ሕጂ መጀመሪኡ ነዚ ምግባር ክከኣልና ክንክእል ምእንቲ ከዓ ሓፈሻዊ ውጥን ናይ መዓላ ናይ መሬት ክትገብር ኣለካ ማለት እዩ እዚ ብኡ መሰረት ኣብ 3 ዞባታት ሓፈሻዊ ውጥን ኣጠቓቕማ ናይ መሬት ተገይሩ ማለት ውጥን ዘይኮነስ ምድባት እዚ ንኸምዚ ክውዕል ይኽእል እዚ ንኸምዚ ክውዕል ዝርዝር ውጥን ናይ መዓላ ናይ መሬት ምውፃእ ግን ኩሎም ዝምልከቶም ኣካላት ዝሳተፍዎ ጌርካ ከዓ ክዳቐቕ ዘለዎ ማለት እዩ እሱ እናተገብረ ግን ህይወት ክቕፅል ስለ ዘለዎ ወፍሪ እውን ክመፅእ ከሎ ክንቅበል ስለ ዘለና ወፍሪ ክንገብር ክንቅበልን ከነተባብዕን ግድነት ማለት እዩ ኣብ ከባቢ ከተማታት ዝተረኣየ መሬት ናይ ምሻጥን ምልዋጥን መስርሕ ኩኖም ምጥሓስ ሕጊ ኣብ ቁጠባ ሃገሩን ኣሉታዊ ጽልዋ ከም ዝነበሮ ዝሓበረ ሚኒስተር ተስፋይ ነዚ ንምእራም ፍሉይ ሓይሊ ዕማም ብምዃም ብዝተኻየደ መጽናዕቲ 21960 ዜጋታት ኣብዚ ሕጋዊ ስራሕ ንግዲ መሬት ዝወዓሉ ሸየጥትን ዓደግትን ኣብቲ ዘይሕጋዊ ተግባር ድማ ከም ኣማጻእትን ጸሓፍትን ጉዳያት ኮይኖም ዘገልገሉ ከም ዝተረኽቡ ገሊጹ ነቲ ዘጋጠመ ጥሕሰት ሕጊ ዘጻርያ ኣብ ዞባታት ዝቖመ ሓይልታት ዕማም ንጉዳያት ሓደ ብሓደ ብምርኣይ ንዝወፀ መምርሒ መቕፅዒ ጥሕሰት ሕጊ መሬት ተኸቲለን ውሳነን ከም ዝሃባ እዚ መስርሕ እናተኻይዶን ከሎ ድማ መምርሒ ብምጥሓስ ዝተሃንጹን ኣብ ዝተፈላለዩ ደረጃታት ዝበፅሑን ስራሕት ህንፃ ስለ ዘጋጠሙ ኣራሚ ናይ ምፍራስ ስጉምቲ ከም እተወስደሎም ኣረድዮም እቲ ኹን ነገር ማለት ገዛ ተሰሪሑ ጤታ ተሸይጡ እንተደኣ ኮይኑ እቲ ሸያጢ ይቕፃዕ እቲ ዓዳጊ እውን ክኸውን ዘይግብኦ ነገር ስለ ዝገበረ ተወሰነ መጠን መቕፃዕቲ ተገይሩሉ ግን ናብ መወዳእቱ ኣብታ ዝዓደጋ መስ መሬት ናይ ጤሳ ብኽራይ ከም ዝሓዛ እቲ ሸያጣይ ከዓኒ ኣብታ ጤሳ ዝነበሮ መሰል የጥፍእ ማለት እዩ ገሊኦም ከዓ መሬት ይገዙ ገዚእና የሎም ወዓዓሉ ማለት እዩ ገዛ ሰሪሖም ከዓ ይሸጡ ሕጂ ትዝገበሩ ኣብዚ ትርፊ ብዙሕ ገይሮም ኣለዎ ማለት እዩ ሕጂ ትውሳኔ እንታይ ብሙሉእ እንተን ንምግዛእ ንምስራሕ ገዛን ንምዕዳጋን ዝገበረን ወፃኢታት ኣጉዲልካ ካብቲ ሸይጡ ዝረኸቦ ትርፊ ዝቁፀር እዚ ብሙሉእ ከም ዝመልሶ ይግበር መቕፃዕቲ ከዓ ገለ ሚእታዊት ከም ዝኽፍል ይገብር ትውሳኔ ማለት እዩ እዚ እናተገብረ ከሎ ኩሎም ኣብ ከምዚ ኣተው ኣመዝጊቦም ዝገበርዎ ስራሓት ከዓ ከተያ ክግበሮም መዕፀዊ ክግበሩ እናተባሃለ ከሎ ድሕሪ 2013 እውን ከምኡ ዝቆፀሉ ኣይተሳእኑን ንግዚኡ ጠጠው ይበል ስራሓት ናይ ህንፃ ተባሂሎም ዘይሰምዑ ነይሮም እዚኦም ክንታይ ይገበር ዝብል ሕቶ ምስ ቀረበላት እያ ሓይሊ ዕማም እዚ ብቐፃሊ ከምዚ እናኸና ኣኮሞዴት እናገበርና እናሳሰና ክንከይ ስለዘይከኣል መረዳእታ ናይቲ ህዝቢ እውን ቁኑዕ ስለዘይከውን በቲ ዝርድእዎ ቋንቋውን ምዝራብ ከድሊ ማለት እዩ ናይ ምፍራስ ስጉምትታት
توسيدو مالتي ሚኒስተር መሬት ማይን አከባብን አቶ ተስፋይ ገብረስላሴ አመወዳታ መሰል መሬት ዝተዋህቦ ዜጋ ብኸምቲ ሕጊ ዘፍቅዶ መሰረት ክጥቀመለው ካብ ዝተሓተተ መዓላ ናብ ካልእ ንምልዋጥ ምዝድለ ድማ ብኣፍልጦን ፍቓድን ናይ ተዛሃበ ኣካል ክኸውን ኣብ መሬት ዝገበርካዮ ወፍሪ ይኹን ህንፀት ክምዝገብ ከም ዝግባእ ከምኡውን ካብ ደረት ወፃኢ ዜናትካ መሬት ምግባት ዝተዋህበካ መሬት ኣብ ጥቕሚ ከይወዓልካ ከምቲ ሕጃ ክትልቀሓሉን ክትወሓሰሉን ዘጋጥም ተርእዮታት ክውገድ ተማሕፂኑ ملوت حستو قالم حتت مينستر مريت ماينا كابن آتو تسفاي قبرسلاسة لوم مشت دحر زينات غرينيا كفنو مخانون حبر إيرترا بأمباسادرا بريبوبليك دوب أفريكان هاجرات زوبا دوبا أفريكان آتو صالح عمر توكيلا بسلستن 4 جنبوت هاب كتما جوهانسبرغ بزت قانعة وعلى قطبة ولمعات هاجرات أفريكان جابان تساتيفام أزي ببريزيدنت دوب أفريقيا سيريل رامافوزا زتخفت وعلا ربح هاجرات أفريكان جابان زرقاقص أفريق كتباوي لمعات نمعزاز أبز تخايد وعلاتاتن وفرتاتن قس قاسومن زتكوريوم غون زي كتباوي وعلا ناي أستات 100 كوبانات جابان بروجكتات نمرئت قريبوم زخمزيلم كله عبد هاجرات دوب أفريقيا زنبرو زيغاتات بمخنيات تنبل على 27 عامت ناصنت إيرترا بقندو اب قطمات كعسو اغري زتوكر سبورتاو مدبات كم زجمرو كاب امباسي ايرترا ابدو افريقيا زبصحنا حبريتا افليطوم اب نوزبا نقفا اب كابي ربامعو اب زلمع زلو جرادين ساغام بارنوس قوعي زترأيلو عفافون بمتحبار حرستوتن كيلاتات حرشان تماحيو كمتقاصله وكيل ايرينا حابيروم أقدموا بزعباتي حدقين يبال على حرستوت زتوها بحبريتا أبتز توسد سقمتي عبي أستواط أو كم زنبرو حالافي بيت صحفة منيستر حرشا ابن الزبا نقفة أتو جابرة أبكيت قليسوم هلا وتبالع كرقاقت زخاله حرستوت أبقراوتهم بزكايدو كتصالي كلاتات مخانوز تغسا أتو جابرة كساب ملؤ بملؤ أب تحت غزم كتسار زاعتون متفوز الرقاقتن زكايدو دهساسن كلاتاتن كغتصولن متحبارن مسكيلاتات حرشا كعزوزنا الزخاخيروم كيلا مكل خال بغلياتو محمد حامد صالح بوغنو ساغام بارنوس قوعي اب اوانو مقصار انت زي تغيرلو مسم جمار كرامات ابازرتي عبو غدات كور سلازخل حارستوت ابهرياتو ملكتاتو اغباب مكتتالو زتقعم عينتات ازرتي كمون امعبيلو زلو تصاورنت صربال مدحنيت افلطوم كبكبلو اقداس مخانو اغنزيبوم حارستوت ابغراوتوم نزترأي بالعات نمدفا زنسنسو مدحنيت بزي افلطو بعلمو يحرشا كخون كم زي قباز زخاخره آتو محمد حامد من لوات زرئي مزوتارن وقت زرئي محلاون كاب بالعاتن قدناو سعبينات كيميكالاتن نمدحان زحق زميلا مخانو ارديوم منغستي ابز حلف 27 ناصنت عامتات اب صلات تمرتي بزغبرو غزي فوفري قصر تكالات تمرتي ابنو زوب حجاز بلعلي 900 ميتاويت عبيتا مزغيبم انت خونه غن تساتافنت اب ماعد تمرتي كم تزدله سلازيله وهود نتفتات مسلسال يدللهم ابز غنيات زي ابتين زوبا ابز تخايده ركب بقندو ابز تكوريو نصبصب وكيل ايرينا سمر ايوب ليدا تخل مريم كتقربه أبنو زوبا حجاز أبقسقس محبراوي أقلقلوتات بحفشات تمرت دما بفلاي زيزاتي ركب تخايدوم وانا دايركتر في المحبراوي أقلقلوت زوبا عن سبا أتو تسفات إنقرمي أبزهابو مبرهي معوري زرقح أقلقلوت تمرتين مرقاقات منغستي بزقابرو غازي فوفري تمهارو أبقربوهم أبات تمرتي سلستو عددالهم أبزوانزي تتقلات روي معبالا مزقيبو كمزالو حبيروم تساتفو أما عدد تمرتي أبقالي كبابيتات زمسكن أبقاليقن غناوهد سراح زدليو مخانو تغيسو دما هزبي داكو بحفشان نابتكالات تمرتي كلغن كتبابعن كمون مسرح ممهارن مستمهارن بقالوتا زتصالو زلو قديات تفتيحهم مسرح ممهارن مستمهارن نممعبال كاوز حتت كمالي أزغاخيروم أبتنفر مينستر تمرت زوبا عن سبا حلاف أهدو كالاي درجة ممر تغلى سنبت زرعي دما زي مطرنا في عدتات مرعات حتى عدمة مدنوغياتن مقراتن كابتوم كان بدوهتات مخانون بمحبار زملكتهم أكالات مسحبرة سب بمتحببار فتح كنادي لهم تقويعهم حلافيت أهدو مسارتاو تمرتنا عبيتي أبزوبا عن سبا ممراب رهت زرعي بقديا أبرحو قطراتن عدتاتن تساتافن التمهارو بحافشا نيدك آنسيو دما بفلاي كم تزدلس لزيالة أمدن فع مدبات تمرتنا عبيتي أما حدرت كبابيتات ترؤم كعززو أتحساسيبام تماساسالي ركبات أبشو مونتنو زوباتات كم تخايدة كاب كفل محبراوي أقلقلوت زوبا عن سبا سترخ بحابريتا يملكت
ኣብ ንኡስ ዞባ ጾረና ኣብ ምውሓዝ ጥዕና ህፃናትን ቆልዑን ካብ ባህላዊ ፍወሳን ሳዕቤናቱን ዘተኮረ ኣስተምህሮ ተዋሂቡ ሓላፊ ማእከል ጥዕና ጾረና ነርስ ግርማይ ባይኖሳይ ኣብ ዝሃቦ ትምህርቲ ምኽላእ ዓንቀር ብስነ ፍልጠት ዘይተደገፈ ኣብ ርእሲ ምዃኑ መድመይቲ ረኽሲ ጎረሮ ምዕጋት ምስትንፋስን ምቅላዕን ተመሓላለፍቲ ሕማማትን ዘስዕብ ስለ ዝኾነ ክውገድ ኣተሓሳሲቡ ተሳተፍቲ ኣብ ዝሃቦ ርእቶ ንዝተዋህቦ ማስተምህሮ ብምትግባር ጥዕና ደቆም ንምውሓስ ከም ዝፅዕሩ ኣረጋጊጾም ቀፂል ዝቐርብ ዜና ሃገራት ወፃኢ ንምክትታልኩም ደጊመ ብኽብሪ ዕድም ፕሬዚደንት ሩሲያ ኣብ ጉዳይ ኢራን ዘተኮረ ዝርብ ምስ ቀዳማይ ሚኒስተር እስራኤል ኣካይዱ ንዝተዳለወ ዜናዊ ጸብጻብ ኣርሲ ማስመሮም ከተቕርቦ እዮም ፕሬዚደንት ሩሲያ ቭላድሚር ፑቲንን ቀዳማይ ሚኒስተር እስራኤል ቤንያሚን ኔታንያሁን ብትሽዓተ ጉንበት ንጉዳይ ዞባ ማእከላይ ምብራቅ ብሓፈሻ ጉዳይ ኢራን ድማ ብፍላይ ዘተኮረ ክልተኣዊ ዝርርብ ኣብ ከተማ ሞስኮ ኣካይዶም ኣብቲ ርክብ ፕሬዚደንት ፑቲን ኣብ ዞባ ማእከላይ ምብራቅ ተፈጢሩ ዘሎ ምትፍናንን ቅልውላውን ሰላማዊ ዲፕሎማሲያዊ መፍትሒ ክርከበሉ ዘለዎ ተስፋ ገሊጹ Хочу выразить надежду на то, что нам удастся с вами не только обсудить, но и поискать решения, которые бы вели к смягчению ситуации. ቀዳማይ ሚኒስተር ኔታንያሁ ብወገኑ ሃገሩ ካብቲ ኢራን ካብ መሬታ ይኹን ካብ መሬት ሶርያ ተካይዱ ዘላ መጥቃዕትታትን ተኽታኾይ ንጥፈታትን ነፍሳ ክትከላኸል መሰላ ምዃኑ ኣነፂሮም להגן על עצמה מפני התוקפנות באיראן, מאיראן, משטחה של סוריה, נגד מדינת ישראל. האיראנים מצהירים שבכוונתם לתקוף. רוסיה ኣብ ሶርያ ኣብ ጎኒ መንግስቲ ሶርያ ብምዃን ኣንጻር ሽበራውያን ሓይልታት መጥቃዕትታት ተካይድ ብምህላዋ እቲ እስራኤል ኣብ ልዕሊ ዕላማታት መንግስቲ ሶርያ እተካይዶ መጥቃዕቲ ብኣሉታ ከም ዝጸሉ ዝጠቕሱ ተዓዘብቲ ኣብ መንጎ ክልቲአን ሃገራት ምትፍናን ዝፈጥር ምዃኑ ይሕብሮም ኢራን ሽበራውያን ብምምልማልን ደገፍ ብምግባርን ኣብ ዞባ ማእከላይ ምብራቅ ዓናዊ ንጥፈታት ትገብር ከም ዘላ እትኸስስ እስራኤል ነዚ ወተሃደራዊ ምስፍሕፋሕ ክትብል እትገልጾ ንጥፈታት ንምቕጻይ ግብራዊ ስጉምቲ ክትወስድ ምዃና ክትገልጽ ጸኒሓ ኢራን ናብ ልዕሊ ምስ ሶርያ ኣብ ዘዳውብ ኣኽራን ጎላን ዝርከብ መደበራታ መጥቃዕቲ ሮኬት ከም ዘካየደት እስራኤል ብ10 ግንቦት ከሲሳ በቲ ካብ መሬት ሶርያ ከም ዝተበገሰ ዝተገልጸ መጥቃዕቲ ሮኬት ኣብ ልዕሊ ንዋት ይኹን ሰብ ዝወረደ ጉድኣት ከም ዘየለዩ ሚኒስትሪ ምክልኻል እስራኤል ኣፍሊጦም እዚ ዝቀላሕ ዘሎ ሓይልታት ምክልኻል እስራኤል ብ8 ግንቦት ኣብ ልዕሊ ዕላማታት ሰራዊት መንግስቲ ሶርያን ኢራንን መጥቃዕቲ ሮኬትን ሚሳይላትን ከም ዘካየደ ኣብ ዝገልጸሉ ዘሎ እዩ በቲ መጥቃዕቲ ኣብ ልዕሊቲ ኣብ ኢራን ኣብ ሶርያ ዋፊራቱ ዘላ ወተሃደራዊ ኣጽዋር ዕንወት ከም ዝወረደ ዝሓበረ ሚኒስትሪ ምክልኻል እስራኤል ገለ ካብቲ ሚሳይላት ዕላምኡ ከይወቕዐ ከም ዝበርዓነ ተኣሚኑሎም እስራኤል ነቲ ኣሜሪካ ካብ ስምዕ ኒውክለሳዊ መደባት ኢራን ክትወፅእ ብምምሕዳር ፕሬዚደንት ትራምፕ ዝወሰደ ውሳነ ከም ዝደገፈቶ ይፍለጥ ድሕርቲ ውሳነ ኣብ ልዕሊ ኣኽራን ጎላን መጥቃዕቲ ኢራን ክካየድ ከም ዝኽእል ዝጠርጠረ ሰራዊት እስራኤል ኣብቲ ዞባ ዝነበሮ ጸጥታዊ ሓለዋ ኣሕይልዎ ምጽንሑ ይሕበር በዚ ዝካየድ ዘሎ መጥቃዕትታት ምትፍናን እስራኤልን ኢራንን ናብ ሓድሽ ምዕራፍ ዝኣቱ ዘሎ ከም ዝመስል ዝተቐሱ ወተሃደራውያን ተንተንቲ ናብ ቀጥታ ወተሃደራዊ ረፅሚ ከየምርሓ ስግኣቶም ይገልጹ ጃፓንን ቻይናን ነዊሕ ዓመታት ድሕሪ ዝወሰደ ዝርርብ ኣብ መንጎ ሓይልታት ባሕሪ ክልቲአን ሃገራት ከጋጥም ዝኽእል ዘይተደለየ ወተሃደራዊ ምትፍናን ንምግታእ ዝኽእል ጸጥታዊ ሓበሬታ ናይ ምልዋጥ መስመር መራኸቢታት ክምስርታ ተሰማሚዐን እትስምዕ ቀዳማይ ሚኒስተር ጃፓን ሺንዞ ኣበን ቻይናዊ መዘንኦ ሊ ኬኽያንግን ብ9 ግንቦት ኣብ ዝተረኽብሉ ብላዕለዎት ኣዘዝ ሰራዊተን ተኸቲሞም እቶም ሰበስልጣን ኣብዚ ስምዕ እዚ ዝበፅሑ ድሕርቲ ቀዳማይ ሚኒስተር ጃፓን ሺንዞ ኣበ ፕሬዚደንት ደቡብ ኮርያ ሙን ጃኢንን ቀዳማይ ሚኒስተር ቻይና ሊ ኬኽያንግን ኣብ ተመሳሳሊ ዕለት ዘካየድዎ ስሉሳዊ ርክብ እዩ እቲ ስምዕ ውፅኢት ናይቲ ክልቲአን ሃገራት ብጉዳይ እጀታ ኣብ ባሕሪ ምብራቃዊ ቻይና ዝርከባ ደሴታትን መግዛእታዊ ሓድግታትን ከካይዶ ጽንሓ ዝርርብ ምዃኑ ተገሊጹ ዲፕሎማሲያዊ ዝምድና ክልቲአን ሃገራት ጃፓን ኣብ 2012 ነተን ምስ ቻይና ዘሰሓሕባ ደሴታት ባሕሪ ምብራቃዊ ቻይና ልውላዊ ግዛእታ ምዃንን ብወግዒ ድሕሪ ምእዋጃ ኣብ ዝተሓተ ደረጃ ወሪዱ እኳ እንተጸንሐ ካብ ዝሓለፈ ዓመት ግን ምምሕያሽ የርኢ ከም ዘሎ እዩ ዝሕበር
سراويت أفغانستان بتشعت جنبوت بزكايدو سرحيت بوحدو 3 عطقات طالبان كم زغتله أفليتهم السراويت نز حبره اتم عطقات اب كتما كابول بزكايدو متقعتي بوحدو 5 أفغانايان دحر مقتالهم يوم السرحيت اب زحالف قربا وارح اب لعلتي عطق جله كاب استخايد السرحيتات زعابي سب او كسارا زورده مخانو ازز سراويت أفغانستان حبيرهم شبراوያን ጉጅለታት ጣሊባንን ዳዕሽን ኣብ ከተማ ካቡል ብዘካይድዎ ተደጋጋሚ መጥቃዕትታት ጸጥታው ዘይርግኡነት ከተማ እናንቆልቆለ ከም ዝመጸ ጸብጻባት የረዱም ኣብ ዝሓለፈ 30 ሚያዝያ ኣብ ከተማ ብዝተኻየደ መጥቃዕቲ ብውሕዱ 26 ሰባት ከም እተቐትሉ ይዝከር ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ትማልት 9 ግንቦት ኣብ ሰሜን ኮርያ ናይ ስራሕ ምብጻሕ ፈጺሙ እቲ ሚኒስተር ብዛዕባ እቲ ኣብ መንጎ ፕሬዚደንት ዶናልድ ትራምፕን ፕሬዚደንት ኪም ጆንግ ኡንን ክግበር ተቆፂሩ ዘሎ ርክብን ንዕኡ ዘድሊ ምድላዋትን ምስ ሰበ ስልጣን ሰሜን ኮርያ ከም ዝዘተየ ተፈሊጡ ሚኒስተር ፖምፔዮ ብዘይካዚ ኣብ ሰሜን ኮርያ ተኣሲሮም ዝጸንሑ 3 ኣሜሪካውያን ነጻ ክወጹ ብዝሓቶ መሰረት ከም እተለቁ ካብ ቤት ጽሕፈት ፕሬዚደንት ትራምፕ ዝተረኽበ ሓበሬታ ኣረድዮም ملكاق نايزوم أسرات زمدنا خلتين هاجرات نمحيها شاب زكاير زولو تعري وتاو تراك هلو خمس قيليزك على حزلهم دايركتور ماكلا وكيل سلة أمريكا كوينو زحالف ورحمية زياون أب سمين كوريا مستراو مبصح زفت أمام مينيستر بومبيو دحر خلت تشح عامة مهرت أب سمين كوريا زبصح زولو ناي فلمات صحاف قديات وصاي أمريكا مخانو تصابات يردوم أبتوانتي صحافيت قديات وصاي أمريكا زنبرت مادلين أولبرايت أب مونغو بريزيدنت بيل كلينتون سمين كورياوي مزنو كيم جونغ إيلن ناي ركب هواهو المتطح زي عوت مبصح كم زكايرت يقلت تاريخاو تباهيلو زقلت زلو زركب بريزيدنت دونالد ترامبن بريزيدنت كيم جونغ اونن اب موداتا سمون ناي زور حقنبوت وي فلما معلتات ناي زمت صور حسنه ككايد كم زقيليو زمت بريزيدنت ترامب اب زحلف قنيات اب زهاب مغلصي مس بريزيدنت كيم جونغ اون ناي زكايدو ركب علتن بوتان كم توسنه كون تغلصه معسن ابي مخانو جن كم زي حبره يفلت نسمون مملأتها زمخخه أخاوحن عكتا دورنان زتف زلو أب هواي زركب نطف إساتا قمرا كلتا توسختي أف بمخفات نتقن حدقا من كتقاتن كم زسعبه تغاليحهم بزد ما سمزي سبيلاو دحنة أمريكا نبرتين أو حسكابي كقعزو تأزاز أم حلالي فما اللوم أتي بسلسة قنبوت أستاذ 300 متر زعرقة مكاخ أخاوحن دورنان بمدفع كنا توكس جمر إساتا قمراو إنبا سفيح كابي كم زهمخن عسرتات أبايتن تحت غرزن كم زعنوان يفلت بسان كدما لعلي شحن شوعاتي متن زيقاتات نابو حس كابي كقعزو كم التقددو تحبيرهم أتي كاب شحن شوعاتي متن سمانيان سلستن بغط صالي كنا توكس زنح إساتا قمراو إنبا أبزمت معالتاتون كنا توك كم زغيل زئمتو سب مزمكتال تحت محدراوي من قصقاس أمريكا نبرتي من قصقاساتهم تنكاغ كزوترو تسوي عمالهم جرمناو كوبانيا مفر مكاين BMW تكنيكاوي تصقمات كم زلون زتقلصا لعلي 300 شح مكاينو كاب عداقاتات يسحب كم زلو تحبيرهم زبزحا كاب زنز السحابة زلو مكاين موديل كلتشحن شوعاتن كلتشحن 11 كوينن اب عداقاتات بريطانيا زتشت امخانن تقليصوم تخبانيا اب كلتشحن 13 اب امريكا كندا اوستراليان دوب افريقان زرقيحون نزنبره لعلي 500 شح فرياتو بسنك ناي موتر تصقم كسحبن كم تقدده صبصبات يردوم اذن ابزوان زي السحابه زلوا مكاين مستن ناي قدمي تمساسالي تصقم كهلون كم زخيليو زغمت زلوم نسع استرالو زينو مستندو ابسازيمولو زغصل فنو اريتي وقت كاتلو عدم بروخ معالتي سلام زخركم تعزبتي على توزينا سبورت انه
ካብ ሽዱሽተ ንኡሳን ዞባታት ዞባ አንሰባ ዝተዋፅኡ ሓንቲ ጓል ኣንስተይቲ ትርከቦም 19 ሰልጠንቲ ኣብ ከተማ ከረን ን4 መዓልቲ ብክልሲ ሓሳብን ግብርን ዝተሰነየ ናይ ሰልጠንቲ ስልጠና ኩዕሶ መርበብ ገምገም ባሕሪ ተዋሂቡ እቲ ብፌደሬሽን ኩዕሶ መርበብ ዞባ አንሰባ ምስ ምትሕብባር ሃገራዊ ፌደሬሽን ኩዕሶ መርበብ ዝተዳለወ ስልጠና ኣፍልጦ ፆታ ኩዕሶ መርበብ ገማገም ባሕሪ ኣብ ኩሉ ንምስፋሕ ዝዓለመ ከም ዝኾነን እቶም ኣብ ንኡሳን ዞባታት ከረን ሓመልማሎ ሓጋዝ ኣስማጥ ኢላ በርዕድን ዓዲ ተከሌዘንን ዝተዋፅኡ ሰልጠንቲ ድማ ኣብ በቦትኦም ነቲ ዝቐሰምዎ ስልጠና ናብ ካልእ ንምስጋር ምዃኑ እዩ ኣብቲ ኣጋጣሚ ተገሊጹ ነቲ ስልጠና ዝሃቡ ካብ ሃገራዊ ፌደሬሽን ኩዕሶ መርበብ ኣቶ ኣኽሊሉ መሓሪ ከምኡውን ካብ ፌደሬሽን ኩዕሶ መርበብ ንኡስ ዞባ ከረን መምህር ተኽለ በረኸት ሰልጠንቲ ንዝተዋህብዎ ስልጠና ብዝግባእ ከም ዝቐሰምዎ ብምግላጽ ኣቦ ቶም ተመሊሶም ናብ ካልኦት ኣብ ምትሕልላፍ ብዝያዳ ክፅዕሩ መኺሮም ኣብ መወዳእታ ንሰልጠንቲ ካብ ኢድ ዝተፈላለዩ ሓለፍቲ ናይ ምስክር ወረቐት ተዋሂቡ ፌደሬሽን ቅድም ብሽለታ ንኡስ ዞባ ዓዲ ኾለን 8 ሰናብቲ ከካይዶ ዝፀንሐ ውድድር ትማል ሰንበት ብውዕዎ መንፈስ ዛዚሙ ኣብቲ ዝተኻየደ ውድድር ካብ 4ይ ዲቪዥን ቀዳማይ ኣቤል ገብረ ህይወት ካልኣይ ሄርሞን ወልደስላሴ ሳልሳይ ኤቨን ተሻለ ካብ ሳልሳይ ዲቪዥን ቀዳማይ ቢንያም ተኽላብ ካልኣይ ሳሙኤል ፍስሓየ ሳልሳይ ስሞን ፍስሓየ ካብ ደቂ ኣንስትዮ ቀዳመይቲ ደሊና ግርማይ ካብ ጋንታ ሰሞ ካልአይቲ ሞናሊዛ ራያ ካብ ጋንታ ሰሞ ሳልሳይቲ ሰናይት ሞጎስ ካብ ጋንታ ማይላፎ ካብ ቀዳማይ ዲቪዥን ኣማን መሐመድ ዓሊ ንኹሎም ተፃወቲ ዙርያ ደሪቡ ኣውፅኦም በዚ መሰረት ብሁሉል ነጥቢ ፍጻመ ሻምፒዮንስ ሊግ ኤሮጳ ትገጥም ሪያል ማድሪድ ድማ ብሴቪያ 3-2 ተሳዒራ ጁቬንቱስ ኮፓ ኢጣልያ ጨቢጣ ምስ ሚላን ኣብ ግጥም ፍጻመ ኮፓ ኢጣልያ ዝበጽሐ ጁቬንቱስ ክልተ ሸቶታት ካብ በናቲያ ሓንቲ ሸቶ ካብ ዶግላስ ኮስታን ካሊናችን ናብ ገዛእ ልዳቱ ብዘውፅራ ሸቶንያ ንሚላን 4-1 ብምስዓር ነታ ዋንጫ ከተልዕላ ዝኽኣለት